ጨና አዳም አብራዲ ኤረና ክብረትካ አትልትና ኣብ ዝቕንያት እዚ ክፍነው ኣብ ዝቕንዩ መደባትና ከም ዝተኸታተልኩሞ ንምእሳር ጋዜጠኛታት ጋዜጣታት ብሕትን ከምኡውን ምእሳር ላዕለዎት ሓለፍቲ ኤርትራን ምእጋድ ጋዜጣታት ብሕትን ብዝምልከት ዝተፈላለዩ መደባት ክንቐርብ ቀኒና ኣብ ዝተፈላለዩ እዋን ስድራ ቤታት እዞም ኣብ ማእሰርቲ ብዘይ ፍርዳዊ መስርሕ ንልዕሊ 20 ዓመት ገይሮም ዘለዉ ጋዜጠኛታትን ዓበይቲ መራሕትን ዝምልከት ዝተፈላለዩ ትሕዝቶታት ይቐርብ እዩ ኣብ ዝሓለፈ ዓመት እውን ኣብ መደብ ጨና አዳም ውልቃዊ ህይወት እዞም ጋዜጠኛታት ንምዝካር ምስ ኣባላት ስድራ ቤቶም መሓዝቶም ፈተውቶምን ዕላል ኣካይድና ነርና ኣብ ትእዋንቲ መብዛሕትኦም ምቲ ዕላል ከካይድዎ ዝኽእሉ ንርድእ ምክንያት ካብ ኤርትራ ወፂኦም ዘለዉ ቤተሰብ ወይ እውን መሓዝት እዞም ሰባት ክኾኑ ከለዉ ኣብ ኤርትራ ንዘሎ ሰብ ደው ኢልካ ሓበሬታ ብዛዕባ እዞም ሰባት እዮም ክትሓቶም ምስ ርድእ ኩነታት እንተኣፋፍን ዘይተፃዋሪ መንፈስ ናይ መንግስቲ ኤርትራን ኣብ ሓደጋ ነቶም ሰባት ምእታው ስለ ዝኾነ ንኩሎም እቶም ጋዜጠኛታት ብልክዕ ዝፈልጥዎም ሰባት ረኺብካ ንኩሎም ብማዕረ ዝሽፍን ዝኽሪ ክትገብር ዝከኣል ኣይነበረን ናይ ገሊኦም ጋዜጠኛታት ናይ ርሑቕ ፍለጥቲ ወይ እውን ኣብ መምሃርቲ ዝነበሩ ወይ እውን ሓደ እዋን ኣብ ገለ ኣጋጣሚ ዝዝክርዎም ሰባት ኣዘራሪብና መደብ ኣቕሪብና መንባርና ይዝከር በብእዋን ድማ ሰብ ካብቲ ከተንፍሰሉ ዘይክእል ቦታ ማለት ኤርትራ ወፂኡ ኣብ ዝተፈላለየ ቦታ ምስ ኣተወን ምስ ማሞቐን ምስ ተረጋግአን ዝፈልጦ ነገር የካፍል እሞ እቲ ሓበሬታ እናሃፍትመን ነቶም ሰባት ድማ ከመይ ዝኣመሰሉ ሰባት ነይሮም እንታይ ዝኣመሰለ ስራሓት የካይዱ ነይሮም ብርግፅ እቲ ብዛዕባኦም ዝተባህለ ውዒሎም ሞድዮም ምክንያቱ ናይ ሓደ ኣካል ታሪክ ኢና ንፈልጥ ንሱ ድማ እቲ መንግስቲ ኤርትራ ውዒሎሞ ወይ ገይሮሞ ዝበለና እሱ እውን ብወግዕ ዝተባህለና ኣይኮነን ብወረ ብባዶ ሰለስተ ከምቲ ባዕድና ዝፍለጥ ከምዚ ገይሮም ዓዲ ሕሊፎም ሸይጦም ምፅላእት ሓባቢሮም ንኽስቶ ከምዚ ገይሮሞ ዝበሃል እዩ ብርግፅ ዝገበን ዝውዒሎም እንተኾይኖም እውን ኣብ ቤት ፍርዲ ቀሪቦም ሕጋዊ መስራሕ ሓሊፎም ገበኖም ተኣሚኖም ገበነኛታት ኮይኖም ተረኺቦም ንማእሰርቲ ዝተወስዱ ወይ እውን ዝተፈርዱ ሰባት ኣይኮኑን ስለዚ ትዝእከብ ሓበሬታ ኣብዚ ሰባት ጥራይ ኣይኮኑን ተዓፊኖም ዘለዉ ወይ ሰባት ጥራይ ኣይኮኑን ተጨውዮም ዘለዉ ሰባት ተጨውዮም ንእስነቶም ተመንጢሎም ዕድሎም ተረኽሚሹ ገጽ ወለዶምን ቤተሰቦምን ተሓሪምዎም ብሂወት ኣለዉ ድዮም የለውን እውን ዝፍለጥ የለን ሂወቶም ከሲሮም ክኾኑ ዝኽእሉ ብዙሓት ከባቶም ኣለዉ ካብዚ ሓሊፍካ እውን ሓበሬታ ተዓፊኑ ሓቂ ተዓፊኑ ሕጊ ተዓፊኑ ስለዚ በብእዋን ዝተፈላለዩ ሰባት ብዛዕባ እዞም ሰባት እዚኦም ኣመልኪቶም ኣብ ዝህብዎ ሓበሬታ ወይ ዝህብዎ ሰነዳት ተመርኪስና ቀጻሊ ነቲ ክኾንዎ ዝድለ ኣንጻሩ ንምዕያይ ማለት እዩ ክኾንዎ ዝድለ ኣብ ዝሓለፈ 21 ዓመታት መንግስቲ ኤርትራ ብዛዕባ እዞም ሰባት እዚኦም ሓበሬታ ይሃብን ዝኾነ ይኹን ፍርዳዊ መስርሕ ኣይገበረን ኣብዚ ተቐይዶም ኣለውን ኣብዚ ኸይዶም ኣይበልን ከም ዝውዒሎም ከምቲ ገይሮም በዚ ፍርዳዊ መስርሕ ሓሊፎም ኣይበልን ብሂወት ኣለዉ ድዮም የለውን እውን ኣይነገረን ስለዚ ትቓልሲ ኣንጻር ምርሳዕ እምበር ክንርስዖም ይድለ ኣሎ ንሕና ኸ ከይንርስዖም ንቃለስ ኣለና ምክንያቱ እዞም ሰባት እዚኦም ብውልቂ ንኸይርስዑ ምስራሕ ንነብስና ምስራሕ እዩ ንነብስና ንህላውነትና ንፅባሕና ንሕግና ንዓንድ ሕጊ ናይ ሃገርና ንመጻኢና ንወለዶታት ምቅላስ እዩ ስለዚ ከይርስዑ መታን እቲ ቃልሲ እምበር ንሶም ክርስዑ ክድለዩን ኩነታቶም ከም ዘይነበረ ክኽወንን ኩሉ እቲ ንሳቶም ከም ሰባት ጥራይ ዘይኮነ እቲ ሳቶም ዝውከልዎ ምክንያት እውን ተረሲዑ ተደብዩ ተቐቢሩ ክጠፍእ እንዲ ዝድለ ንሕና ከዓ ነቶም ሰባት ኣይንርስዖም ነቶም ነዚ ዓብ ዋጋ ምክንያት ኮይኖም ዝሓቐቑ ሰባት ኣይንርስዖም ጥራይ ዘይኮነ እቲ ንሳቶም ዝተወንጀነሉ ምክንያትን ብዘይገባብ ዝተዓፈንሉ ሕጊ ምስኣቶም ዝጠፍኣሉ ምክንያትን ኣይንርስዕን ኣብ መባል ቀጻሊ ኣበርቲዕና ብዝኽሪ ክንሰርሕ ናይ ኩሉ ሰብ ሓላፍነት ኮይኑ በብእዋኑ ዝወፅእ ሓበሬታ ዝኽሪ ናይ ናፍቆት መልእኽቲ ናይ ስድራ ቤት ናይ ኣለኻዶ ደሓንዲኻ ናይ ናፍቆት ናይ ድፍንቕ ናይ ምስትምሳል ወላ እውን ናይ ሸቑለት ዝመስል ኩሉ ድምፅታት በብዝከኣለና ክነቃልሖ ክንፅዕል ኢና
ኣብ ናይሎም ትሕዝቶ መደብ ጨና ኣዳም በኣር ከምቲ ኣቐዲመ ዝበልክዎ ኣብ ዝተፈላለዩ እዋን ነዞም ጋዜጠኛታት ኣመልኪቱ ኣብ ዝወፅእ ሓበሬታ በብእዋኑ ነካፍሎ ኢና ኣብ ናይሎም ትሕዝቶ መደብ ጨና ኣዳም ግን ጸሓፊ ኣኸድር ኣሕመዲን ንዋና ኣሰናዳኢ ጋዜጣ ጽገናይ ዝነበረ የሱፍ መሐመድ ዓሊ ኣመልኪቱ ዝጸሓፈ ዝኽሪ ክነቕርብ ኢና ክሳብ ፍጻመ መደብ ክትከታተሉና ብኽብሪ ንዕድም ሰናይ ምክትታል شخص ملتن تزيت متسس أبي محلخة زخرف ألمان مودعتان يوسف محمد علي أخد رحمة الدين بفلا بزخر أنيات تنات مقلات حساباتها بإرترا استخلفلون تسفاز تنبرو مسرح بوليتيكا وهنزة تستحنكلون أوانات سمكان كاللعل كابتي كم مسارحتي كم عبحاو أيان نؤسن كينا بحبار سرحنا لن عمتات مسنداء غازيتا تيجناي نتفل ما استلالونا لون مودة استفلالونا لون أوانات يزيادة الذكر نناتن مذكرين برا تذكريها نام مسنداء غازيتا قدم ممزا فلما أبتان وزحات كمزي وقعويت كلب صحفت زنبرت بيت جاهي شخاص ملتينا تلالينا شان جات ميتنتي ساعة شوعتا كاب سوا تعليم شبع زرية تمليسي نسخانة تخلب كوانا تاتا ندبوي هلق أتخاري خياس نعما ويلون كم تزنبرو كابوان ناخدركبهم قزي وسدلكان أيرسعون شعو خاب قدلن كرتتن سدتن عداتيخا ناتنتا بهاجري متشئكا مسدرخا رفيلكا نفاس حرنت عدغا علال مستقع عدغا كتستمقر اتسخري لكا أكملو محدشي أمنا علال تفتو أعلالي سلزنبركا تعلل سبات بقد لزنبرو كاب سدد ستملسو أبعد تصنحو فلقتخا عقيقوم بنات أنها تعلل تكاتع بزنبرة كامل كات قوانقو عرب تقرن إنجليزينيا ومبمتقنو بومتقن مخزن حبريتان فلتقتن يخزن بركة عداتي خا كال نتفتات نقدر يخون ذكارن دا شهافتين كامن باركة خابا ذكر دا حرقن اتودى حقوستو بلوزن بركة دلالي مثلني أتبل بيلون نابتا متصحفتن دا حرقازيت إنيهاتن زلاليت كان دا شاخر راخبكا زخالي لدحار حساب قد النبير واخاس كابت بزح صعرن كلن أشاب سليتوكا أبعد عالمك مس كلهم دقة تخلب دما قلت إفكا خات تصنا بركة نزاهم موتزيان كذكر مستدحار زخونا حما أتوانفو نابش خاص ملتن تزيت متسس أبي يكون محلوخ حجي كل ساعة حسب الشعب صبوق استحسب نقلو موداتو نخل انتناخا هنياخا إلو مزقاتو طراي زيكوني كاباخا سجيرو نتم هصاونتي زقدفكا يوم دقخان نمحبراوتي كباب قاش تنبرت دقخي وصت كل بعلخا تعمل لاز نبركا بعلت بيتكا أخيلو كترفم كرئن كاللخص غازن نابزا قزان تزيت متسس ازغل لي مخناندو إلى مس نفسي حسبي كنك أي مثلا سب إنها أبتتصبيب ويزي اللي كان زي نحسي بوليتيكا ومدرخ إيرترا كنبر زخل أي نبر نمو بتيخم بتس إلى ريو مجم كمتم بزحات تسفو مستقل فيه نبتزتس أمبركايونا براس دتوكوات ملساي مثلا بزيخم بتجن كم مأسار قناي مملد كان كابل هو برا يا خان دفرت كان كفوت نبرع علالات كان سي با ما أسرت رأى
ነቲ ህፃን ዝገደፍካዮ ወዶኻ ኮራኻኺብሉ ኣብ ገዛውትኹም ኣኽርያ ጉዳይ ቤት ትምህርቲ ድያ መፂኡ ማእሰርትን ሞትን ሓጂ ሙሳ ኣላህ ይርሐሙ ስዒቡስ ማእሰርቲ ነቲ ህፃን ዝገደፍካዮ ወዶኻ እኳ ተኣሳሲሩ ኣብቲ ካሳ ሸኻ ስምልተ ነተን ካብ ዝተፈላለየ መንገዲ ኣየራት ዝመጻ ዝነበራ ዓበይቲ ጋዜጣታት ኦክያለኻ እናሰሓብካ ከተንብብ እቲ ሰፊሕ ነባብነትካ ይረአየኒ ሽዑ ዝክር ሕኑን ጀብሃዊ ስምዒትካ ኣይገደፈካን ሓቂ ሓይሽ ኣብቲ ግዜ ልዕሊ ዓቕምና ጥራይ ዘይኮነ ሃዋሁ ናጽነት ኣጽሊሉ ስለ ዝነበረ ብዙሓት ነገራት ኣየስተውዓልናሎም ውሽጣዊ ኩነታትን ቁርቁስን ሰውራ ካበይ ናበይ ከም ዝማዕበለን እቲ ዳሓር ኣብ ኤርትራ ዘሳፍሕ መላኺ ባህሪ ኣብ ታሪኽ እቲኻ ትዕልሎ ዝነበርካ ዝርሳዕ ኣይኮነን ልዕሊ ኩሉ ግን ካብ ትምህርቲ ነቢ መሐመድ ጠቒስካ ከማ ተኩኑ ትወላ ዓለይኩ ማለት መራሕትኹም ንዓኹም ይመስሉ ዝብል ዝነበረ ክርክርካውን ሎሚ እውን ዝዛረበሉ እዩ እኩባት ተሓሳስባ ባህልን ኣረኣያን ሓደ ሕብረተሰብ ኣብ መራሕቱ ይንፀባረቕ ወይ ስነ ልቦና መራሕቲ ኣብ መቕራፅ ተራ ኣለዎ ግድኡ ይገብር እዩ ዝነበረ ትንታነኻ ህዝቢ እውን ዲክታተራቱ ባዕሉ እዩ ዝሰርሕ እውን ትምኩት ነቢርካ ኣብ ጉዳይ ጽጌናይ ክንምለስ ሓቂ ሓይሽ ሽዑ ዝነበረና ዝንባለብ ስነ ጽሑፍ ግጥምታትን ሓፀርቲ ዛንታታትን ምጽሓፍ ንዑ ትሃና ነውፅኣሉ ባይታ ምርካብ ድማ ግዜ ስለ ዝሓለፈ ዶ ሕጂ ኸነማላኽዕን ገዘፍቲ ሓሳባት ኣልዒልና ክንፋጋእ ግዳስ መድረኽ እውን ስለ ዝስሕልን ዝሰርሕንሲ ጋዜጣታት ባዕለን ጋዜጠኛታትን ጸሓፍትን ኣካየተን እውን ኣብቲ መድረኽ እናተሳሕሉን እናወርፀፁን እዮም ከይዶም እዚ ንታሪኽ ምርምርን መጽናዕትን ዝጸንሕ እዚ ክርሽዕ እዋናት ጽልዋ ዓበይቲ ጋዜጣታት ኢትዮጵያ ሪፖርተር ኣዲስ ዘመንን ካልኦት ብርክት ዝበላ መጽሔታትን ብመንገዲ ኣየር ኢትዮጵያ እናመጻ ኣብ ጎደናታት ኣስመራ ይሽየጣ ስለ ዝነበራ ጽልወአንን ድርኺተንን ቀሊል ዝነበረ ይመስለኒ ኣብቲ ከምኡ ዝበለ ሓድሽ መድረኽን ተመክሮን ነጻ ፕረስ ብውሕዱ ከመኻ ዝበለ ብሱላያ ብርግጽ የድልየና ነይሩ እዩ ፈለማ ግን ንዓኻስ ፈጺምና ክንደይ ግዜ ነግፈረግ ከም ዝበልና እንተ ትፈልጥሲ እንታይ ምበልካ ትኸውን ከም ገለ ምሻሉ ዕድል ተረኺቡ ነታ ህሞት እንተ ንጸውየላ እሞ ነቲ ዝወረደካ ስቃይን መከራን ርኢኻ ብኻ ተሪፋትኑ ዶ ምበልካ ግን ኣይመስለንን ሽዑ ዘይርስዖ ብሓጎስ እንዲኻ ተቐቢልካዮ ከም ዜጋ ኣብ ውልቃዊ ዋኒንካ ጥራይ ከይትደረትካ ንዓድኻን ህዝብኻን ገለ ቁም ነገር ክትገብር ዝኽእል ባይታ ከም ዝመጽ ሓሲብካ ክትፍሳህ ኣይርስዖኒ ድሕሪ እውን ጠቕሊልካ ስራሕ እንዳሻሃ ገዲፍካ ዓቲብካ ምስ ሓስካዮስ ብውሽጢ ዝንውንወካ ዕቑር ድሌትን ዓቕምን ከም ዝነበረ ርኢና መስኪርና ኢና ኣይተጣዓስና ከምኡውን ንስኻ ድሕሪ ግን እቲ መፋርቕ 2000 ዝኾነ እዩ ኣነ ማቴዎስ ሃብተ ኣብ ካብ መቓልሕ ሜልክያስ ምሕረት ኣብ ካብ ቀስተ ደበና ቅድሚ ሙሉእ ዕፅዋ ጋዜጣታት ቅድሚ 1 ዓመትን 3 ወርሕን ኣቢሉ በቲ ብኮሎኔል እዝራ ኣብ ሓስሓስ ዓስኪሩ ዝነበረ ሃዱ ግፋ ኣቢልና ናብ ዓዲ ኣቤቶ ካብኡ ናብ ትራክቢ ናብ በለዛ ናብ ምክልኻል ፋሕ ዝበልናሉ ግዜ ተሲብለካ ኸውን ሽዑብቲ ጽኑዕ ዝነበረ ግዜ ሰራዊት ካብቲ መሪር ደማዊ ኩናት ወፂኡ ብዙሕ መስዋዕትን መጉዳእትን ወሪዱ ህዝቢ ተፈናቂሉ ኩሉ በስተንትኖ ዝነበረሉ ረዚን ወቅቲ ዝነበረ ብቑዕ መመደብ ወረቐት ከይሓስኩ ምስቶም ከቲቶም ዝነበሩ ተምሃሮ ዩኒቨርሲቲ ማዕረ ጋዜጣ ተምሃራይ 4 ዓመት ስለ ዝነበርኩ ከም ተምሃራይ ክምለስ ፈቲነ ብጋዜጠኝነት እውን ፈቲነ ይሰለጠነ ድሕር ከም ዝተነግረኒ ኩነታቱ ክሳብ ዝሕብረኩም ኣጽንሕዎ ዝብል መልእኽቲ ነይሩ ጽልመት ምትይሉ ስለ ዝነበረ ነቲ ናይ ሽዑ መልእኽትን ዝሃብካዮ መልስን መታዓቢቲ ሙሴ ወዲ ኣቢስ ኣብ ካናዳ ኮይኑ ክሳብ ሎሚ ይርስዕን እሞ ብኡኻ ንዝክረካ በዚ ቢልና ንሱዳን ንኺድ ተስፋ ዘለዎ ይመስልኒ እዚ ጉዳይ
عينتي نيرو ودا أبي سنك ذكر زلو نبرت شايد كامتصاب بزبيلنا هنكيد يعني راتا لك عش عزب صح كل ملختي يذكر ودا أبيس بزعبا نبرت كنا يفلتنا شعوخم أمسبلكو كرتمي لو خساب زنبعي سحيقو يزبلك مخنيات مسحق إخا دحر وارح نعرفت متئي مستراخبناون الناس حق كاستزارب كي رسعن بخمت المودة الزرار بخا يا أخي النابلكا يا أخي انت يا أخو مسخاتكم نابيدو خير كاخا خنز عقل تتصبب كاب سدت هادي الناس مليسنا نسدت إلكا اتحساب زي بسول سمعيتاو منبارو متصوار مقلاس كم زدلي خامعيتكا أي رسعون أوكي على خان نعرى خامن مليسكا سياكا قنا بقلع خان سدت ود 17 عمت كل خانة بجبها كم تسلفكا أبرخاتات قدلي هرتيتكا مرير كوينات حد ريخا اندقنا كاب سدت ناب سدت كم زخرتت كون بزخ آسب إنخا كم التهنسن زعل الكنن متصوار كم زدلن كله كغير كم إلو زنبر كم زيلن زنبركا تسفخ لعلو خلي تنتوني سمع أمو يوسف اتدحر زخونكو أبتاز الأخ كل كارب دابكو أمي تلكي بفلا يفتفلما وانا دحر سالساي ورار بملؤ كاوعي كوينات وجي سلس نبري كله تسعين وينيرو أنا أكونتاتي كسب نويح فلوت أي نبرة دحريب أورنيكاتي اتبوكيت ما نزبهال وين دحريهم متسأني جميرو اتمتأت أخلو خم جلس لز نبري كم يزي الشغل بمسروتكو أكايدا نطعي نبرة أبعد أبيتو نويح تأثيرنا تانيحهم نماتشو خابانا نساوا وسيدومو أنا الملكيا سنجن أبتراك بنويح تأثيرنا جون زبلو يدوسون كلتنا الكلين حلفون بزح دواويلو نابندازينا ولا نابقلي أي سلطون كابوخا نابلزاو سيدومنا أبلزاون أب حبريتان قسقواسن كسورحي اليوم يلوم مديبومنا نيرو دحرقن انتاي كم زحسوبو هندبت أسيرومنا كابو نجنبارات نعين مرب سديد نملكياس دمانا عليتينا مرب فحبيلومنا دحرز انتاي اللي اختصبه يذكرني فستو مقليل كاخات اميت كايو انتاي موزي بزعينتو بتمكرخا أبت أنا شعز نبركو عدمين سخازخف أنا برا أبتحت مجزأت هاي لسلاسي كابو سدات قد لبرخا نعمتات كرتت قد لي أب كوينات حدهد كاب كوينات حدهد وجهها مليسكا تسديدكا زبزح حماق هيوت أبن أسعد مي خاص لزود أكايا خمسلني سيحا كاتراي بزحا كابد كايا اتمنفس كان تاريخ كانقل حيل خويننا نبرشعو زي كحدو شعوز بالكاياقن وترو تتحساسبني زي رسعة يا خزيوم من تايكي قبريخا دحر حجو كوزيوم دحر سالساي ورار نحفاش كل حيلهم كتموت ويكولوني حجو خنت خدقمو أواري دموكو يمنز هزبي بمبال نجرات كعرة مخان وقت مجتنس أي ترسع عند خون قل حيلهم دو ويس دنينهم ويس ممليسهم أدنينهم ويلقني حتى كان اتباخان كلهم بزقت كان زوردي مسكريو إذن نابل كخاء كاب سراويت بأقا خملس تسعر من باركا يذكرني يا خاطي حفنا له مالنا انتي إذن غازيطاتاي تدلي ونديهم نعاهم كوين سرحة زلو عيلنا
ነዚታት እኳ በራኽ ገብረ ስላሴ ጥራዩ ቅዱስ ነይሩ ኢልካ ብፍሉይ ዝመስከርካሉውን ኣብ መዝገብ ዝኽረይ ኣሎ ኣብ መንጎን ዝተወሰነ መዓልታት ብዘይክኡ ካብ ባሮንቱ ብቴሌፎን ንራኸቦ ዝድውሎን ብደብዳቤ ንለዋወጦ ዝነበርና ዝርሳዕ ኣይኮነን እቲ ንመወዳእታ ብኣካል ዝተረኸብናሉ ግዜ ግን ኣብቲ ኣብ ሓምሌ 2001 ብምኽንያት ሞት ኣባ ሓጎይ ንእግረ መንገደይ ድማ ብዛዕባ ምቕጻል ትምህርቲ ንምስላጥ ናይ 2 ቀን ዕረፍቲ ምስተፈቕደኒ ምዃኑ ተዘክሮ ትኸውን ሽዑ ብዙሕ ተዘራሪብና ብፍላይ ብዛዕባ እቲ ኣንጥጥዮ ዝነበረ ወጥሪ ኩነታት ጉጅለ 15 ኣተሓሕዛ ጋዜጣታት ነቲ ጉዳይን ያ ኽዚኣቶም ኣይሰምዑን እዮም ያ ኽዚኣቶም ኣይርድኦምን እዮም ነዚ ሰብኣይ ንኢሳያስ ረሲዖም ኣለዉ መስለኒ ክትብል እናንጸርጸርካ ክትመጽእ ሓደ መዓልቲ እቲ ቁሉዕ ደብዳቤታትኩም ከም ዘለዎ ኸነውፅኦ ጸገም ክፈጥር እዩ ኢልካ ከም ዝመጎትካዮ ማዕሌልካኒ ንዓና እኮ ከም ጋዜጣ ክልቲኹም ወገን ሓደ ኢኹም ኢልዮም ክትብለኒ ዝከኣለካ ሓላፍነታዊ ኮንካ ከም ዝሰርሕካ ሞያውነት ከተኸብር ንሕጊ ፕረስ ከይትጥሕስ ዝከኣለካ ከም ዝተጠንቀቕካ እሞ መን ይፈልጠልካ ይኸውን ከመይ ማለት እዩ ክንድቲ ንስኻ ኣስፊሕካ ዝጠመትካዮ ኣይረኣኽዎን መስለኒ ሽዑ ያ ኸንሕና ናሓሳባትኩምን መግለጺኹምን መብረቕ ትብሉ ባይታ ክንፈጥር ኣብኡ ክንዘራረብ እዩ ዝሓሸ እተን ጋዜጣታት እኮ ናይ ሓደ ምንቅስቓስ ወይ ውድብ ልሳን ኣይኮናን ኣብቲ ዝብልዎ ዘለዉ ንባዕሉ ሕቶታት ኣለና ግን እቲ ሓደ ወገን ማለት መንግስቲ ዝብሎ ከይተሰምዐ ከም ጋዜጣታት ሚዛን ከስሕተና ይኽእል እዩ ከም ጋዜጠኛታት ከዓ ሓላፍነት ኣለና ክትብለኒ በኣተሓሕዛኻ ኣተሓሳስባኻ ሽዑ ይገርመነ ነይሩ ምስ ሚልክያስን ማቹን ጋዜጠኛታት ጋዜጣ ቀሰ ደበናን መቓልሕን ብፍላይ ጽቡቕ ምርዳእ ከም ዘማዕበልኩም ዝነገርካንውን ከምኡ ኣብ ኣተሓሕዛ ጽሑፋትን ቃለ መጠይቓትን ኣባላት ምንቅስቓስ ጉጅለ 15 ተመዝማዚ ፍቓቓት ከይርከብ ዝግበር ዝነበረ ጻዕሪ ክዝክር ጥራይ ዘይኮነስ ንባዕለነተን ጋዜጣታት ኣብ ከምቲ ዝበለ ሕጋውን ፖለቲካውን ወጥርታት ፈለማ እናተመኮራ እናሓየላ ይኸዳ መንባረን መርኣያ እዩ ግዳስ ኣብቲ ኩሉ ከይተበጽሐ ደኣ ኩነታት ደዊኑ ንሓዋሩ ተኸሊፈን እምበር ሰነድ እዩ ብወገን መንግስቲ ቃልውን ምስተቐብፀ ብዝከኣል መጠን እቲ ጉዳይ ብሚዛን ክርአ እቲ ብወገን መንግስቲ ዝበሃልውን ክሽፈን ተቓሊስካ ብኽንደይ ጻዕሪ እታ ክሳብ ሕጂ እውን መወከሰ ዘላ ካብ ጋዜጣ ኣልሓያት ትርጉምካያ ቃለ መጠይቕ ፕሬዝደንት መማዘኒ ክትከውን ዝጻዕርካዮ እሞ መን ፈሊጡልካ ይኸውን እታ በመትከል ተኣምነላ ዝነበርካ እዚኣቶም ብሕጊ ከምዘየጥቁዕና ክንገብር ዕድል ጥራይ ክንቦም ይብልና ወትሩ ተዘካሪት ዝረባኻያ ኣብ ቀዳማይ መደበር ፖሊስን ከለኹም ብመንገዲ ስድራ ቤትካ ዝበፅሓትኒ ኣብ ንእሽቶ ብጣስ ወረቐት ብእንግሊዘኛ ጽሓፍካያ ክሳብ ሎሚ ብኽብሪ ቀሚጠልካ ዘለኹ ነቲ መትከልካ መርኣያ እያ ከምቲ ዝበልካኒ ብዛዕባ እቲ ዝምስርትዎ ዘለዉ ክስታት ብዝከኣለካ ጻሪኻ ንገረኒ ክትዳሎ ማለት ከምዃኑ ተረዲእኒ እቲ ኩሉ ግዜ ትብሎ ዝነበርካ ሕጊ ጥራይ ከይወቕዓና ንጥንቅቕ ሕጊ ግዲኡ ክገብር መድሕን ክኸውን ተኣመን ነርካ ግዳስ እቲ ጉዳይ ብኸመይ ይተሓስ ድሮ ተፈሪዱ ነቢር እዩ እቲ ፍርቂ ስራሕ ጋዜጣ ቤት ጽሕፈት ምህላዊ ኢልካ ቀዲምካ ዝተኸልካዮ ቤት ጽሕፈት ከባቢ ማጃሕጃሕ ድሕሪ ዕፅዋን ማእሰርትን ንገለ ዓመታት ተዓሽጉ
ንዋና ገዛ ከፊትካ ድላይካ ግበር የሚሎሞ የውደየ ትብሎ ኽራይ ድማ ንብረት ሸጥካ ውሰድ እዘን ባዕሉ ዓብ ምስክር እዩ እቲ ጉዳይ ብሕጋዊ መዳይ እንተዝተሓዝ ነይሩስ እቲ ቤት ጽሕፈትና ዝነበረ ወረቓቕቲ ምተፈተሸ ኮምፒውተራት ምተጓሕጉሐ መልእኽታት ፖስታ ኢሜይል ፋክሳትን ካልእን ሓደ ብሓደ ምተበትበተ መስለኒ ጥርት ብል ወረቐት እኳ ኣይተላዕለትን ከምቲ ዝገደፍካዮ ዝነበረ ምዃን ኩሉ ብትሕቲኡ ዝነበረ ፍትሒ ዝቐበረ ዓማጺ እዚ ምግባር ንምንታይ ከድልዮ ኢሉ መን ከይምጉቶሞ ኦፊስና ከምቲ ዝገደፍካዮ እቶም ዝዓሸግዎ እኳ ኣብ ኣፍ ደገ ክኸፈትን ከሎ ኸኣ ብዘይካ ዋና ገዛ ብድሕሪኻ ሓደ እኳ ይኣተውን ኣይመሰለካን ኩልና እውን ኣይመሰለናን እምበር እቲ ጉዳይሲ ብዓንተብኡ ፍሩድ ነይሩ እዩ ዋና ገዛ ግን ልቢ ዕብዩ ንገሊኡ ካብቲ ንብረት ነታ ብድሕሪኻ ተጻጊማ ደቅኹም ዘዕቤት በዓልቲ ቤትካ ሸጥክን ተጠቐመኪ ኢሉ መቒልዋ እዩ ዝጠቅም ኣይኮነን እምበር ከምኡ ኸኣ ተገይሩ ደቅኻ ጎቢዞም ስደት እውን ኣርኪብሎም ገለ ጽኑዓት ፈተውቲ እንተዘይኮይኖም ብዙሕ እግሩ ይሕጽር እዩ ናይ ሰብ ነገር ከም ከለኻን ኣይከውንን መቕረብን ገለ ጽኑዓት ኪዳኖም ዘይበትኩ እንተዘይኮይኖምሲ ከምቲ ገጽካ ሪኡ ዝመጽእ ዝነበረ ይከውንን እዩ ደቅኻ ግን ኣኺሎም ጸግዕዲኦም ኮይኖም እዮም እታ ገርሂ ነቲ ኩሉ ብሚድያ ዝበሃል ዘይትሰምዕ ግዲ ኮይና ወይስ ቅድ ዝመጻ ሕጅስ ታይ ረኺብና ኣለና ማእሰርቱ ወዲኡ ክፍታሕ ኢሎምና ኢላስ ልዳት ከተማዕዶ ነይራ ዝሓለፈ ሒደት ዓመታት በዓልቲ ቤትካ ነዛ ዘረባ እናደንጾኒ እንክሰምዕ ገጸይ ከኣልኳ ዝሕሸነ እንተኾነ እቲ ሓቂ ከም ትግርህናኣ ክኸውን እሞ ዳግማይ ክንራኸብ ክምነጥራ ይደሊ ተስፋ ከይኩላፍ ካልእ ቁብጽ እንተኾነስ ብተስፋ መንባር ከኣኩሉ ክብራት ተኸታተልትና እዚ ተከታተልዎ ጽናሕኩም ጽሑፍ ጸሓፊ ኤዲተርን ጋዜጠኛን ኣኸድር ኣሕመዲን ኣብ ወግዓዊ መርበብ ሓበሬታ ፔን ኤርትራ ብምኽንያት ዝኽሪ 18 መስከረም ዘካፈሎ ጽሑፍ ነይሩ ምክታልኩም ኣዚና ነመስክን ዝመጽእ ሰሙን ብኻልእ ኣርስቲና ክንራኸብ ምሳኹም ጽናሕኩ ወይኒ ሱሌማኒ ሰናይ ቅነ